If you don't have skills, what happens to you? ስኪል ወይ ሞያ ወይ ክእለት እንተዘይብልካ እንታይ ትኸውን? እታ ሕቶ ኣገዳሲት እያ፣ ግን ኣብ ገለ ናይ ውልቀ ዕቤት ክላስ ዝተዋህበት መልሲ እያ ዝያዳ መሲጣኒ። If you don't have skills, what happens to you? You become the servant of the skilled ones. ቁሩብ ትርድበት መልሲ ትመስል። ስኪል ዘይብልካ፣ ሞያ ዘይብልካ፣ ናይቶም ሞያ ዘለዎም ኣገልጋሊ ወይ ተለኣኺ ትኸውን። ኣብነት ንርአ፣ ሓደ ፔይንተር ተልዩ፣ ብሉፅ ፔይንተር ኣብ መንደቕ ደይቡ እንዳሰኣለ ከሎ፣ እቶም ስኪል ዘይብሎም ናቱ ተለኣኽቲ፣ ናቱ ኣገልገልቲ እዮም ዝኾኑ። ኣቐብለኒ ዘዝበሎም ከቐብሉ እዮም፣ ክለኣኹ እዮም፣ ኣምፅእ ዝበሎም ከምፅኡ እዮም፣ ውሰድ ዝበሎም ክወስዱ እዮም። ምስ ወደአ ከዓ ነቲ ምድሪ ቤት ከፅርዩ እዮም። ስኪል ተዘይብልካ ናይቶም ስኪል ዘለዎም ተለኣኽቲ ትኸውን። ካልእ ኣብነት ክንትኸና፣ ሓደ ክኢላ ነዳቓይ መንደቕ ነድቕ ተልዩ፣ እምኒ እንዳተሰከሙ ዘቐብልዎ እቶም ስኪል ዘይብሎ እዮም። ከም ናቱ ስኪል ተዝህልዎ ኣብ ስኪል ማእተው፣ ወይ ካልእ ስኪል ተለዎ ኣብ ካልእ ክኸዱ እዮም። ስኪል ዘይብልካ ግን ኩሉ ሻዕ በቲ ዝተሓተ ክፍሊት፣ ኣብቲ ዝተሓተ ናብራ፣ ሰብ ዝኣዘዝካ እንዳተኣዘዝካ ክትነብር ትግደድ። እዚኣ ሕቶ እዚኣ ኣብ ሓደ ናይ ውልቀ ዕቤት ክላስ ዝተላዕለት እንድያ። ኣብዚ ቀረባ ግዜ ከዓ ብሃብቱ ኣካዳሚ ዝወሃብ ሓደ ናይ መንእሰያት ካብ 13 ስጋዕ 19 ቲን ኤጅ ዝኾና ደቂ ኣንስትዮ ብኸመይ ህይወተን መርሓ፣ ኮንፍሊክት ሪዞሉሽን፣ ኮሚኒኬሽን ስኪልስ፣ ምስ ፋሚሊ ዘለወን ሪሌሽንሽፕ፣ ምስ ወለደን ዘለወን ሪሌሽንሽፕ፣ ናይ ወለዲ ቫልዩ፣ ኣብ ከባቢ ቤት ትምህርተን ይኹን ምስ መሓዙተን ምስ መሳርሕተን ዘጋጥመን ነገር ወይ ምስ መማህራነን ዘጋጥመን ዕንቅፋታት፣ ዘጋጥመን ናይ ምንጻግ መንፈስ ብኸመይ ሃንድል ገብርኦ፣ ከመይ ገይረን ስትሮንግ ኮይና ወፃ ኣብ ዝብል ብገለ ወለዲ ብዝተሓተ መሰረት ሓደ ኮርስ ጀሚርና። ኣብኡ ትለዓል እዛ ርእሲ እዚኣ፣ "If you don't have skills, what happens to you?" እዚኣ እያ። ኣክንዲ ብኣ ጀሚርና ሰዓት ንምህር ግን እሳ ጥራሕ ነዊሕ ዲስካስ ኣግቢርና። ስለዚ ኣብዚኣ ዝምርኮሳ 11 ሰንተንስ ኣለዋ። ነዘን ሰንተንስ እዚአን ወይ ነዘን ኮንሰፕት እዚአን መምሃሪ ቋንቋ ክጥቀመለን ደልየ። ሓደ፣ ነተን ሰንተንስ ሓደ ብሓደ እንዳረኣና ኣብተን ሰንተንስ ዘሎ ስትራክቸር፣ ሓረጋት፣ ቃላት ዲስካስ ንገብር ኢና። ቋንቋ ክንመሃር ኢና፣ ኣገዳሲ ቋንቋ። እግረ መገድና ግን እቲ ትሕዝቶን መልእኽተን ከማን ኣዝዩ ረዚን ስለ ዝኾነ እሱ እውን ተወሳኺ ትምህርቲ ክኸውን እዩ። ስለዚ ናብተን 11 ሰንተንስ ወይ ከዓ ኣይዲያስ ከብለኩም። 11 ways to respect yourself. 11 ways to respect yourself. ንስኻ ክትከብር ተኾይንካስ ኣኽብረኒ ኢልካዮ ዘኽብረካ ሰብ የለን። ደሊኻዮ ዝኸውን ነገር ኣይኮነን፣ ክትፈጥሮ ኣለካ። ብኸመይ ትፈጥሮ? መጀመርያ ነብስኻ ምኽባር እዩ። ሕጂ 11 ሓሳብ ኣለዋ። ብዛዕባ እዚ ኣዝዩ ብዙሕ ክበሃል እኳ ይከኣል እንተኾነ፣ ነዘን 11 ግን ከም ቋንቋ መምሃሪ ጌርና ነተን ኮንሰፕት ክንርእየን። ቀዳመይቲ፣ stop looking for who is not looking for you. ንዘይደለየካ ኣይትድለዮ። እንተዘይደልዩካ ሓደ ሰብ ኣዝዩ ክሎዝ ዝኾነ ዓርኪ፣ ኣዝዩ ክሎዝ ዝኾነ መሓዛ ጸኒሑ ብገለ ምኽንያት ካልእ ነገር ኣጋጢምዎ፣ ወይ ብቁጠባ ስለ ዝዓበየ፣ ወይ ምኽንያቱ ብዘየገድስ እንተ ደኣ ርሒቑካ እሞ ደይደለየካ ለሚንካ ኣይተምጽኦን ኢኻ። ዘይደለየካ ረስዓዮ፣ ካልእ መገዲ ፍጠር እያ ትብል ዘላ። Stop looking for, to look for፣ ሕጂ ናብቲ ቋንቋ ንኣቱ፣ to look for ምንዳይ ማለት እዩ። Stop looking for who፣ ነቲ is not looking for you፣ ነቲ ዘይደለየካ፣ ነቲ ናባኻ ደይተገደሰ ሰብ ለሚንካን ተኻቲልካን ከተምጽኦ ኣይትኽእልን ኢኻ። ስለዚ stop looking for him. If they don't want you, you don't want them. Stop it. Otherwise follow ጌርካዮም፣ ለሚንካዮም ትሓስር እምበር ኣይትኸብርን ኢኻ። ስለዚ ከመይ ኢልካ ሪስፔክት ትገብር ነብስኻ፣ ወይ ከዓ 11 ways to respect yourself ኢና ንብለና፣ ነብስኻ ከተኽብረሉ ብኩሉ ሰብ፣ ካባኻ ብዝዓቢ፣ ካባኻ ብዝንእስ፣ ብወለድኻ፣ ብመሓዙትካ፣ ብመሳርሕትኻ፣ ወላ ብመምሃራንካ ከማን ክትክበር እንተኾይኑ you have to do these things. ስለዚ ብኸመይ ትፈጥሮ እዩ? Stop looking for who is not looking for you. ቀዳመይቲ። ካልኣይቲ፣ stop begging. እዚኣ እኳ ኣብ ዓድና እውን ብዙሕ ምስላታት ኣለና። ኦኬ? ሃበኒ ህበይ ይገብር ገለ ዝብል ምስላታት ብዙሕ ኣሎ፣ ክዝክሮ ይክእል። ግን ካብ ሰብ ካብ ምድላይ፣ ካብ ሰብ ካብ ምልማን ክድሕን እስኻ እንታይ ክትገብር ኣለካ? ካብ ኣዝዩ ብዙሕ ብሰብ ዝወሃበካ እሞ ኩሉ ሻዕ ካብ ሰብ፣ ዓይኒ ሰብ እናረኣኻ ትጽበዮ፣ ክንዲ ፍርቂ ናቱ ዋላ ክንዲ ርብዒ ናቱ ባዕልኻ ሰሪሕካ ትምጽኦ ከም ዝሓይሽ እንተኣሚንካ ንኽትሰርሕ፣ ስራሕ ምስ ጀመርካ ኣብቲ ስራሕ ንክትመሓየሽ ንህይወትካ ኣዝዩ ሓጋዚ ስለ ዝኾነ stop begging። ቤጊንግ ምልማን ማለት እዩ፣ ግን ቃል ብቃሉ ክንወስዶ የብልናን። ኣብ ጽርግያ ጸኒሑ ስለ ዘይብሉ ዝብላዕ ዝልምን ሰብ ዘይኮነ፣ ዝኾነ ነገር፣ ኣብ ዝኾነ ነገር ሓገዝ፣ ደገፍ፣ ምኽሪ ካብ ምልማን ክድሕን ናትካ ዓቕሚ ከተጥሪ ኣገዳሲ እዩ። ሳሕቲ እኮ ኩሉ ሻዕ ደገፍ የድሊ እንተኾነ። ስለዚ stop begging፣ ነብስኻ ትኽእለሉ መገዲ ሕሰብ ማለት እዩ። Stop begging፣ ምልማን ገዲፍካ እስኻ ባዕልኻ ሰብ ዝልምነካ ሰብ ንክትከውን ዓቕምኻ ኣብ ምዕባይ ስራሕ ማለት እዩ ብካልእ ኣባህላ። ሳልሰይቲ፣ stop saying more than necessary። ነሰሰሪ ኣድላይ ማለት እዩ። ካብቲ ኣድላይ ንላዕሊ ብዙሕ ምዝራብ፣ ብዙሕ ምኽሪ ክትህብ ምፍታን። ብዙሕ ግዜ ኣብ ገለገለ ኣጋጣሚ እኳ ምምካር ሰብ ኣገዳሲ ዝኾነ፣ ሓደ ሓደ ግዜ ግን ንዘይርዳእካ ሰብ ጉድኣቱ ይበዝሕ። ስለዚ ተን ደሊኻ ተዛሪብካ ትዛረቦ ምዕቃን። ምክንያቱ እቲ ትብሎ ነገር ኩሉ ግዜ መሰረት ናይ ምኽባርካን ናይ ምሕሳርካን ስለ ዝኸውን። ስለዚ stop saying more than necessary፣ ካብቲ ዘድሊ ንላዕሊ መግለፂ ክትህብ፣ ካብቲ ዘድሊ ንላዕሊ ክትዛረብ፣ ትፈጥሮ ጌጋታትን፣ ተጉድሎ ክብርን ይበዝሕ እያ ትብላ እዚኻ። ስለዚ stop saying more than necessary፣ ተን ደድልየካ ጥራሕ ምስ ዘድልየካ ሰብ፣ ምስ ዝርዳእካ ሰብ ጥራሕ ምዝራብ ንኽብርኻ ኣብ ምሕላው ዓብዪ ግደ ኣለዎ። ራብዐይቲ፣ when people disrespect you, confront them። ልዕሊ ኩሉ ነገር ስራዕ ክብርኻ እዩ። ክብርኻ ንምሕላው፣ when they confront you, when they disrespect you, if you keep quiet, if you keep quiet, then that may continue። እቲ disrespect ክቕፅል ይኽእል እዩ። Disrespect, don't accept it። ስለዚ immediately react፣ መልሲ ሂብካ respectful ብዝኾነ መገዲ መልሲ ክትህበሉን challenge ክትገብሮም ወይ confront ክትገብሮም ኣገዳሲ እዩ እያ ትብለላ እዚኣ። Confront them፣ መልሲ ሃቦም ወይ ስቕ ኢልካ ኣይትረፍ ንምባል እዩ። Respect ምኽባር እዩ። Disrespect ዘይምኽባር፣ ክብርኻ ከጉድሎ ከሎ ሓደ ሰብ ዘየድሊ ነገር ተዛሪቡ ማለት እዩ። ስለዚ when people disrespect you፣ ክብርኻ ክትንክፉ ከለዉ ሱቕ ኣይትበል፣ ንኽብርኻ ኩሉ ሻዕ ተጣበቕ ከም ምባል። ሓምሸይቲ፣ don't eat other people's food more than they eat yours። ኣብ ገለገለ ኣጋጣሚ፣ ሕጂ ብዛዕባ ምግቢ ጥራሕ ኣይኮነን እዚ፣ ኦኬ፣ መጀመርያ ንግለጻ። Don't eat other people's food፣ ናይ ካልእ ሰብ መግቢ ካብቲ ንሳቶም ናትካ ዝወስድዎ ንላዕሊ ኣይትውሰድ። ምክንያቱ ኩሉ ግዜ ጋብዘካ ተልዩ ሓደ ሰብ፣ ኩሉ ግዜ በካ ተልዩ፣ at some stage ደረጃ ናይ ክብርኻ ክፈላለ እዩ። እሱ ወሃቢ፣ ንስኻ ተቐባሊ። ስለዚ እሱ ዝበለካ ክትገብር ናብ ዘገድድ ኩነታት ክመርሓካ ስለ ዝኽእል፣ don't eat other people's food፣ ናይ ሰባት መግቢ፣ ካብቲ እሳቶም ናትካ ዝወስድዎ ንላዕሊ፣ እሳቶም ናትካ ዝበልዕዎ ንላዕሊ ኣይትብላዕ። ቃል ብቓሉ ብዛዕባ ምግቢ ኮይና ግን መግቢ ማለት ኣይኮነን። ዝኾነ ይኹን ሓገዝ፣ ዝኾነ ይኹን ደገፍ፣ ዋላ ኣብ መስተ ኮይኑ መዓልታዊ እንዳኸፈለ መስተ ዘስተየካ ሰብ ከይሰተኻ ክተርፍ ይሓይሽ። ምክንያቱ at some stage ንዕኡ ዝዓበየ ክብሪ ትህቦ ኣለኻ፣ እስኻ ኸዓ ዝበለካ ክትገብርን ናብ ሓውሲ ግዙእ ክትከይድን ስለ ዝመርሓካ ማለት እዩ። Reduce how you visit some people, especially if they don't reciprocate። ነተን ቃላት ንርኣያ መጀመርያ። Reduce ኣጉድል ማለት እዩ። Reduce how you visit some people፣ ናብ ሰባት ትገብሮ ምብጻሕ ምምላስ ቀንሶ። Especially ብፍላይ if they don't reciprocate፣ reciprocate ከዓ ደይመልሱልካ ተኮይኖም። ንስኻ ብሰሙን ሓሙሽተ ግዜ እናበጻሕካዮም ሓንቲ መዓልቲ ሰሙን ደይመጹኻ ተኮይኖም፣ that's not right። ንኽብርኻ ቁኑዕ ኣይኮነን። ስለዚ reduce it፣ ኣጉድሎ። Reduce how you visit some people። ገለ ሰባት ኩሉ ግዜ ንስኻ ትበጽሖም፣ ኣብ ግዜ ሕማም ይኹን ኣብ ግዜ ጉዳያት ትመላለሶም፣ ንሳቶም ግን ምምጻእ ኣገዳሲ ከም ዘይኮነ፣ እንተ ብቁጠባ፣ እንተ ብገለ ሓይሊ ወይ ብዝኾነ ምኽንያት ቁሩብ ብልጫ ተልዮም፣ ንስኻ ክትከዶም ከም ዝግባኣካ፣ እሶም ግን ኣገዳሲ ከም ዘይኮነ። ስለዚ በዚ እንተቐጺሉ ክብርኻ ይጎድል እዩ። ናይ ቁጠባ ይኹን ካልእ ፍልይካ ብዘየገድስ፣ ንስኻ ትበጽሖምን እሶም ዝበጽሑኻን ክመዓራረ ኣለዎ እያ ትብል እዚኣ። Reduce how you visit them, especially if they don't reciprocate። ክንድቲ ትበጽሖም ተደይበጺሖምኻ፣ ክንዲ ትግደሰሎም ተይትገዲሶምልካ ኣጉድሎ። ብኡ ጥራሕ ኢኻ ክብርኻ ትሕሉ ትኽእል። ስለዚ reciprocate ምምላስ ማለት እዩ ወይ ማዕረ ምግባር። Number 7, invest in yourself። I think this is very important። Invest in yourself። ሕጂ invest ምውፋር ማለት እዩ። ገንዘብ ኣውፊርካ ቢዝነስ ምግባር እዩ ቃል ብቓሉ። ግን invest in yourself ኣብ ዓቕምኻ፣ ኣብ ፍልጠትካ፣ ኣብ ክእለትካ፣ ወላ እውን ኣብ ኣከዳድናኻን ኣብ ድሌትካን invest ግበር። Make yourself happy። እቲ ኣብ ነብስኻ invest ትገብሮ ጥራሕ እዩ reflect ገይሩ ክብሪ ከምጻልካ ዝኽእል። ስለዚ ኣብ ነብስኻ ተጥፍኦ፣ ብፍላይ ኣብ ዓቕምኻ፣ ናይ ቋንቋ ክእለትካ፣ ናይ communication ክእለትካ ተማሂርካ ተምጽኦ ለውጢ ንኽብርኻ ኣዝዩ ወሳኒ እዩ። ስለዚ invest on yourself፣ ኣብ ነብስኻ ጥፋያ ከተጥፍኦ ዘለካ ብግዜ ይኹን ብገንዘብ invest in yourself። Number 8, stop entertaining other people's gossip። Gossip ሓሜት ንበሎ ወይ ብዛዕባ ሰባት ምዝራብ እዩ። ሰባት መጺኦም ካልእ ሰብ ኣልዒሎም ድሕር ከዕልሉኻ ፈቲኖም ወይ ሰብ ኣብ ምሕማይ እንተ ደኣ ከእትዉኻ ፈቲኖም፣ don't accept it። ብዝተኻለ መጠን ዝኾነ ኣርእስቲ ሒዞም መጺኦም ዘይምቕባል እዩ ዝሰካ። ምክንያቱ ምሳኻ ኮይኖም ንሚስተር ኤክስ እንተ ደኣ ሓምዮሎም፣ ምስ ሚስተር ኤክስ ክኾኑ ከለኻ ንዓኻ ከምኣ ገይሮም ክሓምዩኻ እዮም። ስለዚ ኣብ ሓሜትን ወረን ዝኣቱ ሰብ don't accept him። እንተተቐቢልካዮ ንኽብርኻ ኣዝዩ ኣጉዳሊ እዩ። ክንዲ እቲ ዝተቐበልካዮ ምስ ካልእ ሰብ ኮይኑ ክሓምየካ ወይ እቲ ዘበገሶ እውን ምስቲ ካልእ ሰብ ኮይኑ እስኻ ከም ዝበልካዮ ክቐርቦ እዩ። ስለዚ ብዝተኻለ መጠን ስቶፕ ኤንተርቴይኒንግ፣ ኤንተርቴይኒንግ ምቕባል ምስትንጋድ ማለት እዩ። ኣዘር ፒፕልስ ጎሲፕ፣ ሓሜት ሒዞም ካብ ዝመፁ ሰባት ምንፃጎም ንኽብርኻ ኣዝዩ ወሳኒ እዩ። ኣይትቀበሎም። Think before you talk. Think before you talk. ቅድሚ ምዝራብካ ሕሰብ። መልሓስ ዓፅሚ ዘይብላ ዓፅሚ ትሰብር ይበሃል ብትግርኛ። ኣብቲ ትዛረቦ ትገብሮ ጌጋታት ኣዝዩ ጎዳኢ ክኸውን ስለ ዝኽእል ቅድሚ ምዝራብካ ሕሰብ። 80% of people's value is what comes out of your mouth. ዝበዝሕ ንዓኻ ክብሪ ዝበካ ነገር ካብቲ ትብሎ ዝብገስ እዩ። ዘየድልየካ ምዝራብ፣ ጌጋ ምዝራብ፣ ሰብ ምትንካፍ፣ እዚ ክንጠቕሶ ዝጸናሕና ጎሲፕ ኩሉ ንኽብርኻ ክጉድእ ይኽእል። ዘድልየካ ጥራሕ ምዝራብ፣ ትዛረቦ ተጠንቂቕካን ሓሲብካን፣ ዘየጣዕስ፣ ከምዚ ክብል ኣይነበረን ዘየብል ትዛረብ ተሊኻ ኸዓ፣ ክብርኻ ብኡ መጠን ክብ ክብል ይኽእል። ስለዚ 80% ካብቲ ትብሎ እዮም ድግምግሙኻ ሰባት፣ ድፈርዱኻ። ስለዚ ንብሎ ብጥንቃቐ። Think before you talk. 10ይቲ፣ always look your best. ብዙሕ ግዜ ስዒልና ኣለና፣ ኣብ ዝኾነ ሃገር፣ ዝተወሰነ ሶሳይቲ ዝምልከት እውን ኣይኮነን። ኣከዳድናኻን ፅሬትካን ኣቀራርባኻን ዝህበካ ክብሪ። ኦኬ? ብዕድሜኻን ብኻልእ ደረጃ ዘይኮነ፣ በቲ ትመስሎ እዩ ሰብ ክብሪ ዝበካ። ኣብ ዝኾነ ይኹን ቦታ ሰባት ተሲኦም ኮፍ ዘብሉኻ፣ ዕድሜኻን ካልእ ደረጃኻን ዘይኮነ፣ ፅሬትካን ኣከዳድናኻን ኣዝዩ ወሳኒ እዩ። ስለዚ ብዝተኻለ መጠን always look your best። ዝሓሸ ክትኮኖ ትኽእል፣ ዝሓሸ ክትመስሎ ትኽእል መሲልካ ቅረብ። በዚ ጥራሕ እዮም ሰባት ከኽብሩኻ ዝኽእሉ። Look your best እንታይ ማለት እዩ? Look your best። እቲ ዝበለፀ ክትኮኖ ትኽእል ኩን። እቲ ዝበለፀ ክትክደኖ ትኽእል ተኸደን፣ በቲ ናትካ ዓቕሚ ማለት እዩ። እቲ ዝበለፀ ክትክደኖ ትኽእል ተኸደን፣ እቲ ዝበለፀ ክትኮኖ ትኽእል ክትፀርዮ ትኽእል ፅረ። ስለዚ ከመይ ፕረዘንት ትገብራ ነብስኻ ብኡ መጠን እዩ ሰብ ዘኽብረካ። ስለዚ እዘን 10 ነጥብታት እዚአን ብምኽታል እግረ መገድና ዝተምሃርናዮ ቋንቋ ኣሎ። ኣብ ርእሴኻ ሰባት ዝህልዎም ክብሪ ክብ ከም ዝብል ምግባር ይከኣል እዩ። እዚ ከምቲ መጀመርያ ዝበልኮ ንደቂ 10 ቲንኤጀርስ ንዝኾና መንእሰያት ዝወሃብ ዘሎ ኮርስ እዩ። ብገለ ወለዲ ጠለብ ምስ ተሓተ ብሃብተኣብ ኣካዳሚ ዝተጻሕፈ 10 መጽሓፍ ስለ ዘሎ ዝተተርጎመ ናይ ሳይኮሎጂ ኣብዚ ተመርኪስካ፣ ንደቅናስ ጠቓሚ ምኽሪ ምኾነ ተባሂሉ ኣብ ውሽጢ ሓደ ሰሙን ከዓ ኣዝዩ ርኡይ ውፅኢት የምፅእ ከም ዘሎን እቶም ወለዲ ይኹኑ እቶም ተምሃሮ ተቐቢሎሞም ፈትዮም ከም ዘለዉ ከዓ ክገልጽ ኣለና። Thank you very much። ተመሳሳሊ ካልእ ኣርእስቲ መጻኩም እየ። Don't forget to subscribe, share and like. Have a nice time.